ረኺብናዮም። ኣብቲ ስምዒት ዝነበረ በረኻኽባ ግን ብፍላይ እዚ ዑመር ጀቢብ ዝበሃል ወዲ፣ ሕጂ ኣመሓዳሪ ናይ ድርፎ ኣሎ። ኣዝዩ ንዓና ምስ ረኣየና፣ ቅድም ተወልደ ፈልጦ ስለ ዝኾነ፣ ተወልደ እዩ ረኺቡ፣ ኣምጺዎ፣ ቀዲሙ ረኺቡ። ንዓና ተጋደልቲ ምስ ረኣየ ግን ከም ስርዓት እዩ ስምዒቱ ላዕሊ ከይዱ፣ ብረቱ ደርብዩ፣ እዚ ብረት ናይ ጸላኢ፣ ናትኩም ብረት እየ ዝዓጥቕ ኢሉ ነዛ ብረቱ ሰንድዩ ስዒምና። ኣብርሃም ይመጽእ ወዲ ሓጂ፣ ኣብዚ ንዓኹም ክደልዩ ሰባት መጺኦም ኣለዉ። ናይ ምንታይ ሰባት? ተጋደልቲ። ተጋደልቲ? እወ። ኣነ ሕጂ እንድዒ፣ እዛ ልበይሲ፣ ቶክ! ብኸመይ ኢና ክንረኻኸብ? እሶም ብኔው ክመጹ እዮም፣ ንስኹም ብነጀው ክትመጹ ኢኹም፣ ኣብታ ሓና ኣብኣ ክትራኸቡ ኢኹም። ተጋደልቲ ብሸነኽ ኔው ቅልቅል፣ ንሕና ብሸነኽ ነጀው ቅልቅል። ብእውነት ንኽገርመካ፣ ነዚ ብረት ኣብ ምድሪ ደርብዩ። ስሉካ ስለያ ክፍለ ሰራዊት 61 ኣብ ውሽጢ መስመር ጸላኢ። ኣብዛ እዋን እዚኣ፣ እዛ ምሸት ክንብገስ ከለና ካብኣ፣ እተን 18 ሒዝናየን ዝኣተና ኖርወይ ተወዲኤን እየን። ዜሮ፣ ዋላ ሓንቲ። ድሓር ተወልደ እዩ መገዲ ዝፈልጥ። ተወልደ መሪሕና ታሕቲ ወሪድና፣ ኣብ ሓንቲ ማይ ዘለዋ ቦታ ኣብኣ ንኣቱ። ኣብኣ ከማን ሽንቲ ህበይ ዝጥዕም ማይ እዩ ጸኒሕና። ዕቋር እዩ። ገላዕታ በለስ ዝኣተዎ፣ ህበይ ትሰትየሉ፣ ትሸነሉ፣ ከምኡ እዩ ጸኒሕና። ካብኡ መሊእና ብዝኾነ ዝግበር ነገር የለን። ሕጂ መጀመርታ ክንኣቱ ከለና፣ እዚ ኩሉ በለስ ምስ ረኣናዮ፣ ኣነ ብግንባር ናቕፋ ከለና ሲ፣ ኣብ በለስ መዓት ኣትማን እዮም ዝጸንሑኻ። ሕጂ ኣብዚ ብማዕዶ ምስ ረኣኹ ኩሉ በለስ ተሸፊኑ፣ ክላእ ኣብዛ ተመን ከጥፍኣና ጥራይ ገለ ድብል ነይረ። ሕጂ ኣብዛ ናይ ዓዲ ብዑር መውዓሊ ምስ ሓዝና፣ ኣብኣ ሓደ ገጅፍ ገበል መጺና። ብመንጎና ስንጥቕ ኣቢሉ ሓሊፉ፣ ድሓር ንሕና ሰንቢድና፣ ንሱ ሰንቢዱ። ካባና ፍንትት ኢሉ፣ ድሓር ነዛ ርእሱ ሓፍ ኣቢልዋ ርኢና፣ ድሓር መገዲ ቀጺሉ። ሙሉእ ምሸት ክንከይድ ኣምሲና፣ ሽዑ ኣብ ሩባ ንጸፈት ኣቲና። ንተወልደ ሽዑ ወዲ ዓዲ እንድዩ፣ ነጸላ ተኸዲኑ፣ ካላሽኑ ስታይ ገይሩ፣ ናብ ኢብራሂም ወዲ ሓጂ ዝበሃል ውድብ ናቱ ነበረ ማለት እዩ፣ ናብኡ ይኸይድ። ምስግና ንወዲ ኣላን ከኣ፣ ኪድ እስኻ ደሓን በይንኻ ከይስንብዱ ሲ፣ በይንኻ እስኻ ኣብታ ክሳድ፣ እታ ክሳድ ትሪኣ ኣለኻ? ኣብኣ ኮፍ ኢለ፣ ካብ መገዲ እልይ ኢለ በለስ ተሓቢኤ፣ እዛ ብረተይ ሒዘ ኮፍ ኢለ ጸኒሐ። ምስ መጹ እንታይ ትብል ኣለኻ? ዋላ ስዒሞም ከማን ምጽጋብ ኣብዮም። ከይቆትሉኒ ኢለ ኣይስከፍን እየ፣ ከይቆትሎም ከኣ እሶም ኣይስከፉን እዮም። እሶም ምስ ብረቶም ዕጥቆም እዮም፣ ኣነ ከኣ ምስ ብረተይ። ዋ፣ በይንኻ ዲኻ? በይን ኣበይ ደኣ ምስ መን መጺኻ? ከመይ ኢልካ? ገለ ሕቶ፣ ርእሲ ሕቶ እዮም ዝሓቱኻ። በዚ ኣለዉ ብጾት፣ ናብኦም ንዑና ሕጂ ንተኣለ ካብዚ መገዲ ኢለ እዮም። ደሓን ድዩ ኩሉ? ከመይ ኣሎ እዚ ቦታ ኢለዮም። ጽቡቕ፣ ዋላ ሓንቲ ሰላም የለን። ጽቡቕ። መሪሐዮም እብለካ፣ ናብ በዓል ወዲ ኣላ ንኸይድ፣ ካብኡ ብቁም ነገርና እንታይ ኢና ኸኣ ደሊና ኸኣኒ ብግልጺ ነጊርናዮም ማለት እዩ። ጥሜት ኣለና፣ መሻሪፍ ካባኹም ሓዲኡ ስጋዕ ዝግበር ገንዘብ ካብ ኔው ስጋዕ ነምጽእ። እቲ እዋን እቲ ዝነበሮም ኣይነበሮምን፣ ዝብላዕሲ ብዙሕ ክስታይ ኣይነበሮምን። ዝኾነ ግን ንሱ ዝከረኒ ሓንቲ ከምዘን ሰማያዊ በራድ ዘን ናይ ቀደም ብኣ ሓንቲ በራድ ሻሂ ቅጫ ከኣ ፍርቂ ቅጫ ትኸውን ሒዙ ይመጻና። እታ ወርሒ ምስ ኮነት ገለ ስቤዛ ንደሊ እሞ ክልተ ሰባት መጹና፣ ካብ ባሕሪ በዓል ያዕቆብ ልእኹልና፣ ገንዘብ ሒዞም መጹና። ልክዕ በታ ዝኣተናያ ኣትዮም ኣብታ ዘለናያ ቦታ መጺኦምና፣ ብሓንሳእ ሽዱሽቴና ንቕጽል ማለት እዩ። በዓል ያዕቆብ ካብ ጋሕቴላይ ክልተ ሰብ ክሰዱልና ምዃኖም ይሕብሩና። ሕጂ ኣቐዲሙ ምስቶም ቅድሜናስ ሓንቲ ጉጅለ ዝኣተወት በጺሓ ዝተመልሰት ነይራ እያ ንዳህሳስ። ካብኣቶም ሕጂ ካብቶም ክልተ ዝመጹና ዝነበሩ ህንጻ ዑቕባ ሚካኤል እዩ ነይሩ። ህንጻ ሕጂ ከም ሰብ ኣዝዩ በሊሕ እዩ። ንእሽተይ እዩ። ኣብ ቦታ ፍልጠት ዘለዎ ኣዝዩ ኣነ ኣብ ምስዛ እዋና ዘላ GPS ምስኣ እየ ዘወዳድሮ። ሓንሳእ ዝረገጻ ቦታ በታ ዝረገጻ ብኣ እዩ ዝምለስ። ዋላ መገዲ ይሃልዋ። ተወልደ መሪሕና ዝኸደ ሓንሳእ ክምለስ ከሎ በታ ተወልደ ዝመርሓና ዋላ መገዲ ይሃልዎ ህንጻ እዩ መሪሑካ ዝምለስ። ህንጻን ሳምራን ቅያር ባትርን መሻርፍን ሒዞም ክኣትዉና ተመዲቦም ነታ ቦታ ስለ ዝፈልጣ ንሶም ከምቲ ዝሰለኹናዮ ገይሮም ሰሊኾም እታ መራኸቢት ቀንዲ ኩሉ ግዜ ማእከላይ ቦታ ካብ ኣንጸፈት ልዕሊ ኣንጸፈት ዘላ ዓዲ ኣብዑር ትበሃል ጎቦ እያ። ኣብኣ ኸኣ ከም መራኸቢትና እያ ነይራ። ኣብታ ቦታ መጺኦም ተራኺብና ሽዱሽተ ሰብ ኮይንና ማለት እዩ። ድሕሪኡ ትኽ ኢሉ ህንጻ መሪሕዎ ኣብኣ መጸና ወጋሕታ። ሕጂ ኣብዛ እዋን እዚኣ ንሳቶም ከኣ ክንደይ ሒዞም መጺኦም? 3000 ገንዘብ ሒዞም እዮም ዝመጹ። ሕጂ ኣርባዕተ ነርና፣ ኩሉ ኩልና ሕጂ እዚኣ ሽዱሽተ ሰባት ኮይንና። ኣብ ውሽጢ ጸላኢ፣ ኣብ ውሽጢ መስመር ጸላኢ ሽዱሽተ ሰባት ብሓንሳእ ክትንቀሳቐስ ከኣ ኣዝዩ ከቢድ እዩ። ሕጂ እንታይ ኢና ክንገብር ጀሚርና? ኣነ ዝሓዝኩዋ ጉጅለ ብሓደ ክትከይድ ክትንቀሳቐስ ከላ፣ ምስግና ዝሓዛ ጉጅለ ከኣ ናብ ካልእ ትኸይድ። ንቶፈት ክትከይድ ከላ ከምኡ ንገብር። ብርእሲ ዓዲ ኣብዚ ከባቢ ጸግዒ ናይ በዓል ዓዲ ንፋስ ኣብ ውሽጢ ድርፎ ማለት እዩ። ብኡ ኮይንና ንከታተሎ። እዚ ኣብ ጊንዳዕ ዝብገስ ሓይሊ እንተ ደኣ ኮይኑ፣ ብበዓል እምባትካላ ዝብገስ ተኾይኑ ኸኣ፣ ታፎት ዝበሃል ዓበይቲ ጎቦታት ነይሩ፣ በረኽቲ ጎቦታት፣ ኣብኡ ኢና ንግዕዝ ማለት እዩ። ምሉእ ብምሉእ ክሻፋ እንዳኸሸፍና ከኣ ንኸኣ ዘሎ ሓበሬታ ብካርታን በታ ዝነበረትና ፒ ሬድዮ ነይራትና፣ ኣብኣ ሓበሬታና ንግንባር ንህብ። ስለዚ እዚ ኩሉ እቲ ሓበሬታታት ብድሕሪት እቲ ናይ መዳፍዕ ኣበይ ከም ዝነበረ፣ ኣበይ ወቃ ከም ዘሎ መዳፍዕና እውን እሱ ከይተረፈ ኢና ምሉእ ሓበሬታ ንህብ ነይርና። ስለዚ እቲ ዝነበረ ኩነታት ብቐረባ ንከታተሎ ስለ ዝነበርና፣ ነቲ ግንባር ከኣ ጽቡቕ ውጽኢት ነይርዎ እቲ ዝወሃበና ሓበሬታ። ስለዚ እቲ ምንቅስቃስና ካብ ገምገም በለዛ፣ ካብ ገምገም በለዛ ጀሚርካ፣ ጽርግያ ናይ በለዛ ንድርፎ፣ ካብኡ ጀሚርካ ክሳብ ቶፈት ኢና ንንቀሳቐስ ነርና። ኣዝዩ ነዊሕ ቦታ እዩ። በለስ ኣሎ። ብፍላይ ጸልማት እንድሕር ኮይኑሲ ኣዝዩ ከቢድ ዕንቅፋት እዩ ዝገብረልካ በለስ። ኣብ ገለ እዋንሲ ይጽልምት እሞ ይኣትወካ እዚ እሾኽ በለስ። ኣብዚ ኣነ ብዙሕ እሾኽ በለስ ዝኣተወኒ ኣሎ፣ እዚ ናይ ገላዕታ። ስለዚ ኣብ ምንቅስቃስና እውን የሸግረና ነይሩ እቲ በለስ ማለት እዩ። ሓደ ግዜ በዛ ገምገም ናይ በለዛ ኣብኣ ኣነ ክልዚኦም ክልተ ተወልደ ተተሓሒዝና ናብኣ ንኸይድ። ሕጂ ምስ ከድና፣ ምስ ከድና እቲ በለስ ከኣ እንዳወሓደ፣ እንዳወሓደ ኣብቲ ድፋዕ ናይ ጸላኢ ዳርጋ ኣብኡ በጺሕና። ሕጂ ኣብኡ ሳዕሪ ዘይኮይኑ በለስ ዝበሃል የለን። መሕብኢ ተደለና መሕብኢ ስኢንና። ኣብ መጨረሻ ንእሽተይ በዓቲ ዘላታ ረኺብና። ሕጂ ተወልደ ማንጁስ ኣብኣ ኣትዩ፣ ተወልደ ከኣ ምስኡ ተጸጊዑ፣ ኣነ ከኣ ብድሕሪኡ። ሕጂ ቅድሚኡ ዘይገለጽኩዎ፣ ኣብዚ ከለና ካብ መጀመርትኡ ኣብዚ ድርፎ ህበይ ማእለያ ዘይብላ ኣሽሓት እየን ህበይ ደለዋ ኣብዚ በብጉጅለ። ስለዚ ኩሉ ግዜ እዚአን የሸግራና ነይረን። ክትርእየካ ከላ ገዲፋትካ ስቕ ኢላ ኣይትኸይድን እያ። ውሕ፣ ውሕ፣ ውሕ እያ ትብል ኣብቲ ገላዕታት ስቕ ኢላ። ሕጂ ተወልደ እንታይ ይብለና ነይራ? "ርኢናኩም፣ ርኢናኩም እየን እኮ ዝብላና ዘለዋ" ገለ መለ ኢሉ የስሕቐና ነይሩ። ስለዚ ኣብዚኣ ኸኣ ኣብዛ ናይ በለዛ ምስ መጻና ሕጂ ህበይ መጺኡ። ሕጂ እንድሕር ውሕውሕ ኢሉ ድፋዕ ጸላኢ ኣብ ጥቓና እዩ ዘሎ። እንታይ ሪኣ ህበይ ኢሉ ከይመጻና ሰጊእና። ብዝኾነ ግን እዛ ህበይ እዚኣ ኣይረኣየትናን፣ ሓሊፋትና ኣብ ጥቓና። ሓሊፋ ላዕሊ ከይዳ፣ ደሓር ክትምለስ ከላ ሓደ ጋውና ኣብታ ከውሒ ዝነበርናያ ንሕና ኣብኣ ተሰቒሉ። ኣይረኣናዮን ንሕና። እሱ እውን ሰብ ከም ዘለዉ ኣይፈለጠን። ሕጂ ስቕ ኢልና ጸኒሕና፣ ዘረባ ጉርምርም ምስ ጀመርና፣ ሽዑ እዚ ጋውና ድምጺ ምስ ሰምዐ ፍር ኢሉ በዚ ክስታይ ንሓልፍ። ንስንብድ ንሕና። ከይዱ፣ ከይዱ፣ ሃዲሙ፣ በቃ ከይዱ፣ ተገምጢሉ ከማን ውሕ ኣይበለን። ማለትሲ ድምጺ ኣይገበረን። ባእ፣ እዚ እባ ብሩኽ ጋውና ኢልና፣ ዝኾነ ኣብኣ ምሉእ መዓልቲ ውዒልና፣ እቲ ዘድልየና ስራሕ ሰሪሕና፣ ንምሸቱ ንቦታና ተመሊስና። ከምዚ እንዳገበርና እንዳተንቀሳቐስና ከለና፣ ኣብ መወዳእታ ጸላኢ ክፈልጠና ጀሚሩ። ብድሕሪ እዚ ጸላኢ እንዳሰራሕና ከለና፣ እዚ ናብ ኩሉ ቦታታት እንዳዘርና ሓበሬታ ንህብ ኔርና ኢና። ዝያዳ ኸኣ ንሕና ሕጂ ኣብዚ ውሽጢ ድርፎ፣ ንሕና ኣነ ከም ክስታይ ክወስዶ ከለኹ፣ ንሕና ዓሳ ኢና ኔርና፣ እቲ ህዝቢ ከኣኒ ባሕሪ። ልዕሊ ዝኾነ ይኹን ነገር ህዝቢ ድርፎ ዓቂብና ከይዱ ማለት እዩ። ተወልደ ክሕልፎ ዝወዓለ ብእዋኑ እንተኾይኑ ንንድዶ፣ ተደኣ መሲልና ከኣኒ ሓየኽና ነጥፍኦ። ከምዚ ነይሩ። ሽጋራ ንሰትዮ ኣብ ጃኬት ይድንግፍ። ቀልቀል ወይ ሽንቲ ይቕበር። ነጻ ዝበሃል ነገር የለን። ከምዚኣ እንዳገበርና ንጸላኢ እንዳታለልና ንነዊሕ ጸኒሕና። ኩሉ ተጋዳላይ ስለ ዝኾነ ህዝቢ ድርፎ ርኢካ ከም ዘይረኣየ እዩ ዝኸይድ። ብገለ ነገር ግን ብረድዮ ጠለፋ ናይ ርክብ ክኸውን ይኽእል። ሓደ ሰብ እውን ርኢና ስለ ዝነበረ ዘይረኸብናዮ ሰብ ንሱ እውን ሓቢሩ ክኸውን ይኽእል። እቲ ሓበሬታ ስለ ዝመጸ ንድለ ከም ዘለና በቶም ውድባትና ንሕበር። ሕጂ ይጸበና ማለት እዩ። ብኹሉ ጸላኢ ብዓርጎሎ ገይሩ ንዓደ ብዑር ወርድ፣ ብመንገዲ ሰይድሺ ገይሩ ንታፎት፣ በዚ ናይ ድርፎ ገይሩ ንሩባ ድርፎ ወርድ። ሕጂ ብኹሉ ስለላን ኮለላን ክገብር ስለ ዝጀመረ፣ ብፍላይ ከኣ ወልደገባ ንተጋደልቲ ተመሲሎም ክዞሩ ስለ ዝጀመሩ፣ ንሕና እንዳጸበበና ክመጽእ ጀሚሩ። በቲ ኸኣ ሽዱሽተ ሰባት ኢና ዘለና፣ በዚሕና ኣለና ማለት እዩ። ሕጂ ንግዚኡ ክንወጽእ ይምደብ ኩላህና። ክንወጽእ ከለና ግን ሽዱሽተ ተሰሪዕና ክንወጽእ ኣይንኽእል ኢና። ብውሽጢ መስመር ወይ ብስልኳ ክንወጽእ ከቢድ ስለ ዝኾነ በብሰለስተ ክንወጽእ ንሕበር። እቶም ቀዳሞት ዝወጹ ሓሚሙ ስለ ዝነበረ፣ ሳምራ ተሸጊሩ ነይሩ፣ ሓሚሙ ስለ ዝነበረ ንሱ ቀዳማይ ክወጽእ ኣለዎ። ምኽንያቱ ኣሸጊርና ነይሩ እዩ፣ ሓሚሙ ዳርጋ ኣብ በለስ ሓቢእና ኢና ንገድፎ ነይርና ክንንቀሳቐስ ከለና። ተራኢኹም፣ እዚ ቆልዓ በሊሕ እዩ፣ እዚ ብርሃነ ሃብተማርያም ዝበሃል ወዲ ረቢ፣ ወዲ ጓል ደበሳይ ዝበሃል ተወልደ ወልደትንሳኤ፣ ራብዓይ ርእሱ ሻድሻይ ርእሱ ድርፎ ከም ዘሎ። RDF ኣብታ ታወር ትሪኣ ዘለኻ ዓውዲ ልምጽምጽ እያ ትበሃልስ ኣብኣ ተተኺላ RDF። በዚ እውን ነፋሲት ኣበየነይቲ ቦታ እያ ዘይሓዝኳ እምበር ተተኺላ ይበሃል። እንድሕር እዚአን ክልቲአን RDF ኣብ ዘለዋሲ 24 ሰዓት ትውላዕ እታ RDF እሞ ንሕና ክነምልጥ ኣይንኽእልን ኢና ካብኣ። መዓት ሰራዊት እዩ ዘሎ ኣብዚ። ኣብነት 15 ተለዋ እታ RDF፣ ምስ ተመኩሮኻ ምስ የስኻ እውን ትፈልጦኻ 16 ረድዮ ከም ዝራኸባ ዘለዋ ክትንጽረላ ይኽእል እታ RDF። እተን 15 ናተያን ምዝጉባት እየን። እታ መበል 16 ናይ ካልእ እያ። እንታይ ዓይነታ? ንዓ ጥራይ ትሕዝ። ኣበየናይ ነጥቢ ብራኸ ኮይና ትራኸብ ኣላ ኸኒ ንዓ ሮታ ትሕዛ። ብኸምዚኣ መሰረት ንዕና ኣበይ ኣለና፣ እንታይ ንገብር ኣለና፣ ናበይ ሰጊርና ኣለና ይፈልጥ ጸላኢ። ስለ ዝፈለጠ ልክዕ ሽዱሽተ ከማና ሰብ እንዳሰደደ ይፍትሽ። ብጾትና ርኢኹም ዶ ገለ ይብሉ በዚ ሰቶ ሩባ በታ ንኸዶ ነበርና። ኩሉ ዝረግጾ ይረግጽዎ። በዚ ተኸድና 100፣ 150፣ 200 ሰራዊት ይፍትሽ። ርኢ ተበልኩስ ጎሞዳ መስል ብነፋሲት ምስ ትተሃሰስ ዋላ ክትፈልዮ ዘይትኽእል ናባና ገጹ መጽእ። ብዝኾነ ኣምሓራ መጽዮም። ተልእኾ እንድዩ። መጽዮም ኣብዛ ታፎት ኮፍ ኣብ ርእሲኣ። ንዕና ሕጂ ካብ ታፎት፣ ካብታ ዝባን ናይ 50 ሜትሮ፣ 40 ሜትሮ ኢና ለጠቕ ኢልና ዘለና። ጸላኢ እቲ ደብዳብ ምስ ሃረመ ኣስተኳሽ ኣለዉ ተባሂሉ፣ ወፍሪ ጻዕቂ ክገብር ጀሚሩ። ሽዑ ምስ ሓበርናዮም እሞ ክትወጹ ኢኹም። ወላ ሕጂ ኣጋጣሚ ኣደ ብዑር ዝወዓልናላ ኣነ ተወልደ ሳምራ ኢና ነርና። እታ መልእኽቲ ክትመጽእ ከላ ተወልደ ቁማል ምስ ተበልዐ ካብ ኣስመራ ላማ ኣምጺኦምሉ ሲ ርእሱ ሓጺቡ ክላጽዮ። እታ መልእኽቲ ይቕበላ ቅድሚ ምልጻዩ። ቧእ! ተላጽየ ቦታይ ክምለስ ኣይላጸኒ ኢሉ ገዲፍዋ እታ ምልጻይ። ሕጂ እታ መልእኽቲ እያ ትብል ነይራ፣ ወዲ ኣሉላ፣ ተወልደ ትንሳኤ፣ ሳምራ ይውጽኡ። ሳምራ ከኣ ሓሚሙ እዩ ዘሎ ኣብዚ እዋን እዚ። ሕጂ ይውጽኡ ይበሃል። ኣነ ምስ ወጻእኩ ድሕሪ ሓደ መዓልቲ ከኣ እታ ሓንቲ ጉጅለ ክስዕብ እዩ እቲ መደብ ነይሩ። ንጽባሓይቱ ኮይኑ ማለት እዩ፣ ኩላህና ዓዲ ብዑር ደይብና፣ ዓዲ ብዑር ጽልምት ክል ከሎ ሽዑ ኣፋንዮምና። ኣብ ዓዲ ብዑር ንዖም ገዲፍናዮም፣ ንሕና ኣዝዩ ነዊሕ ቁልቁለት እዩ፣ ስጋዕ ሩባ ድርፎ ትወርድ፣ ክሳድ ዓጋማት ጌርና ሽዑ ንኸይድ። ክንወጽእ ከለና እውን ጽቡቕ ኣየጋጠመን እዩ፣ ኣዝዩ ከቢድ። ምቋይ ወሪድና፣ እታ ሞቓይ ዝበልኩኹም እሳ ሓደገኛ ቦታ እያ። ተጠንቂቕካ ኢኻ ትሓልፋ። ምኽንያቱ ሪዘርቫ ሰራዊት ኣለዋ። ማይ ስለ ዘለዎ ካብኡ ይዓሲሉ። መዓት ሓመደ ግዳም እዩ፣ ድቢት እዩ። ካብኣ በታ ናይ ዓዲ ብድሆ ገዛውቲ ጌርና ንዓጋመት ወጺና። ሕጂ ደፊርና ቁሩብ። ካብታ ክንኣቱ ከለና ዝረገጽናያ ብእንዳ ሓጎስ ሃፍተ ሽንጭሮ ጌርና ዝወረድናያ፣ ሕጂ ግን በቲ ማእከል ገዛውቲ ናይ ዓዲ ብድሆ። ሕጂ በታ ዘይሰለኹናላ ቦታ ብኣ ኢና ክንወጽእ ዘለና። ኣነን ተወልደን ብሩባ ኢና ኣቲና። ሳምራ ግን ብኣ ኣትዩ። እቲ መገዲ ነዊሕ እዩ። ላዕልን ታሕትን ከኣ ኣለዎ። ሕጂ ኣብ ሓደ ቦታ ዝተወሰነ ምስ በጻሕና ሽዑ ንተወልደ ረኽቦ እሞ ወዲ ዓዲ እዩ። ተወልደ ሽዑ ቦታናስ ክንበጽሕ ንኽእል ዲና? መሬት ከይወግሐ። ከባቢ ሰዓት 3 4 ሲ ኣብ ድፋዕ ናይ ጸላእስ ክንበጽሕ ንኽእል ዲና ብሎ። እወ ንኽእል ኢና ገለ በለኒ። ሳምራ ካብ ጥቓይ ኮይኑ ይሰምዓና ኣሎ። እሞ እዛ ማይ ክንቅልጥፍ ምእንቲ እዛ ማይ ክዓዋ እሞ እሳ ቁሩብ ኣቢላቶ ነይራ፣ ጸጊማቶ ነይራ እታ ብራሾ፣ እታ ጃሎን። ቁሩብ ግደፈላ እምበር ክዓዋ እምበር ንኺድ ጉዕዞና ንቐጽል። ሕጂ ቁሩብ ቅጽል መስ ኣበልና ሳምራ ንዓይ ይጽውዓኒ። ክንሓልፍ ኣይንኽእልን። ስለምንታይ ማይ እንዳኸዓናያ ስኢልካ ትርእየኒ? ስምዓኒ ነይርካ ኸ ስለምንታይ ከምኡ ኢልና ምስኡ ትጨቃጨቅ ብዝኾነ። ማዕለሽ በስ ንውዓል። ተወልደ ንዓ መውዓሊ ዝኾነና በዚ ረአ ብሎ። ተወልደ ደልዩ ኣብ ሓንቲ ህጉም ቁሩብ ታሰስ ዘላታ ጸልማት እዩ ንኣቱ። ኣብ መንገዲ ኣይሰለጦምን፣ ብእዋኑ ይኣትውን፣ ክንደይ ጫቑጫቕ ኮይኑ ብሬድዮን ብገለን ማለት እዩ። ጸላኢ ድዩ ሒዝዎም፣ ብንዮ ይመጹና፣ ንሕና ሰዲድናዮም ኢና ንብል። ኣብ ዝኾነ ግን ተኹሲ ስለ ዘይሰማዕና ንሕና ንከታተሎም ስለ ዝነበርና ኣብ ዓዲ ኣብዑር ኮይንና፣ ዝኾነ ነገር ከም ዘይኮኑ፣ ምናልባሽ ሳምራ ሓሚሙ ስለ ዘሎ ደኺምዎም ክኸውን ይኽእል እዩ ዝብል ሓበሬታ ሂብናዮም። ዝኾነ ከምቲ ዝበልናዮ ኮይኑ። መሬት ወግሕ ኣብ ልዕሌና መዓት ሰራዊት ናይ ጸላኢ ኣብታ ልዕሌና በቃ። ንሕና ኣብታ ሩባ እታ ማዮም ዝቐድሑላስ ቀረባ እያ ካባና። ሕጂ ከብቲ ሓሪዶም፣ ከብቲ ሓሪዶም መዓት ዋጭ ዋጭ ገለመለ ድሓር ማይ ዝወርዱ ከዓ መጹ። እቶም ማይ ዝወርዱ ከዓ ኣብቲ ዘለና እዮም ዝመጹ። ጃሕጃሕ እዩ። 10 ከዱ 20 መጹ፣ 10 ከዱ 30 መጹ። ከምዚ ሰንበት መዓልቲ እያ። ኣብቲ ቅድሜና ሕጂ ኮፍ ኢሎም ከም ወተሃደር መጠን ትኽ ኢሎም ካባና እናጻጸሩ ምሽ ከምዚ ርእዮምኻ ንዓኻ ይመስል። በቃ ከብድና ሓቑፍና ከምዚኣ ረድዮ ጭጭጭ እያ ትብል ደርፊ ይመቓቐሉ። እተን ጋንታታት በብናተን ይመቓቐላ ንርእየን ኣለና ብዓይንና ብደይ ክሻፋ። ክሻፋ እውን ምስ በዓል ምስግና እያ ተሪፋ። ጸሓይ ግን ኣዝያ መራር፣ ኣዝያ መራር እያ ነይራ። ዋላ በብመዓጎ እናገበርና ሲ ክሳብ ሰዓት 1 ከጽንሓና ኣይከኣለን እቲ ብራሾ። ሕጂ መንጎ ንፋስ ብርቱዕ ናብዚ ይመጽእ እሞ ጸላኢ በዚ እዩ ዘሎ፣ በዚ ሩባ እዚ። ጸላኢ ኣንጻሩ ግን በዚ ናብዚ ዝኸይድ ንፋስ ብርቱዕ ይመጽእ ንፋስ እሞ ሽዑ ሽጋራ ኣውጽእ ኣቢለ ካብ ጁባይ ሻር ኣቢለ ውልዓኒ። ተወልደ ኸኣ ወልፋኒ ኸኣ ተወልደ ኸኣ ንብልዕ ምሳይ። ንፋስ ግን ናብዚ እዩ ዘሎ። ኣየስግኣካን እዩ ናብዚ ከተብል። ጸላኢ ከይመጻካ ብዓይኑ ከይርእየካ ደይኮይኑሲ ሸቲትዎስ ክብለና ኣይክእልን እዩ። ዝኾነ ግን ሰቲና ሳምራ ኣብዚኣ ኣቃወም ሽዑ። እንታይ ገለ መለ ከስቆለና ኪድ። ተደሊኻ ኣብቲ ቦታ ናብ ሰኣተና ንቐፈና እምበር ንሰቲና ገለ ኢለ ኣነ ሽዑ። ንሕና ኸኣ ምስቲ ምረት ዝነበረ ጥሜት ኣሎ፣ ድኻም ኣሎ፣ ወልፊ ኣሎ። ጸሓይ ግንቦተ ሰነ ኸኣ ባልባል እዩ ዝብል። ፍጹም ክትውዕል ኣይትኽእልን ኢኻ፣ ንበይኑ እዩ። ባህሪ ናይቲ ግንቦተ ሰነ ኸኣ እዩ፣ ኩሉ ሰብ ዝፈልጦ እዩ። ኣብ ሰሜናዊ ባሕሪ ግንቦተ ሰነ እሞ ኣብ ዓሚቕ ቦታ ብዝኾነ ምስ ወጻና ንቐፈና፣ ሕጂ ኣይነጥፋእና ኢልናዮ። ሽጋራና ሰቲና። ሕጂ ከምዚኣ ኢልና ሕርር ኢልና ውዒልና፣ በቃ ከቢድ ጽምኢ ነይሩና። ድሓር ዓይኒ ሕዝ መስ ኣበለት ሽዑ ንሳተን ቦትአን ከም ዝሓዛ ምስ ኣረጋገጽና፣ ረኣየና ኣይትንፍዐን፣ ዝኾነ ምንቅስቃስ ዘየለ ምስ ኣረጋገጽና ሽዑ ሰተት ኢልና ኣብታ ሩባ ንወርድ። ኣብ ኣኻውሕ እያ፣ ኣዝያ ጽርይቲ ማያ ብብዝሒ እዩ ዘሎ፣ ከዓ ፈልፋሊ ብዙሕ እዩ ዘሎ። ኣብኡ ሕጂ እንታይ ዝጸንሓና፣ እዚ ቃጥላ ንኣሽቱ መምልኢ። ወዲ ኣላን ሳምራን ንላዕሊ ገጾም ሕልው፣ ኣነ ኸኣ ኣትየ ብታ ማይ እታ ጃሎን ሒዘ። ኣብኣ ኣትየ ተቖልየ እንድየ ረስኒ። ገጸይ፣ ርእሰይ፣ እግረይ ገለ መለይ ተሓጻጺበ፣ ጃሎን መሊኤ ማይ ሰትየ። እዛ ጃሎን መጽየ ንወዲ ኣላ ከምዚኣ። እዛ ጃሎን ፍርቃ ዋላ ሰትይዋ ኸውን። እቲያ ተረፈት ከኣ ሳምራ ተመሊሸ ካልኣይ መሊኤያ። ብራሾታትናን ጃሎናን መሊእና ንብገስ። ምስ ተበገስና ሽዑ እዚ ከብድና ልክዕ ከምዚ ጎደሎ ጀሪካን ቆጫዕ፣ ቆጫዕ፣ ቆጫዕ ድብል ከምኡ እዩ ዝብል። ነዊሕ እቲ መገዲ። ድሓር ኣብቲ ከባቢ ድፋዕ ናይ ጸላኢ በጺሕና። ከባቢ ድፋዕ ናይ ጸላኢ ምስ በጻሕና፣ ሕጂ ምሕላፍ ከሊእና፣ እቲ ጣሻ፣ እቲ ታሽሙ ከምዚ ዕፉን ዝነቐጸ፣ ከምኡ ኣይተሃሰሰን ነይሩ። ገባር ስለ ዘየበልዎ፣ ዝዓጸዶ የለን፣ ገለ ብብዝሒ ከምኡ ነይሩ። ሕጂ በቲኣ ተልካ ጣሕሸም ትብል፣ በቲኣ ተልካ ጣሕሸም ትብል። ከም ዘይተዋጻእና ምስ ፈለጥኩ ሽዑ፣ ተር ንበል ከምዚኣ ኢልና ንገደም። ብረትና ከምዚኣ ጌርና። ብረትና መዚና፣ እዚኣ ኢልና፣ ስቕ ኢልና ንኺድ። ጸላኢ ተጋጠመና ተኩስና ንሓልፍ። እንድሕር ከምኡ ኮይኑ ኸዓ፣ ድሕር ዘየጋጠመና ኸዓ ኢልና ሰለስቴና ተገዲምና ከምዚኣ ጌርና ብረትና ሽዑ ጣሕሸምሸም። እንስሳ እምበር፣ ሓደ ወታደር ከምኡ ኢሉ ክኸይድ ኣይክእልን። ግን ኣማራጺ ይብልና። ጠስ እናበልካ ክትከይድ ኣብኡ ግዜ ክትበልዕ፣ እሞ ኸዓ ንውሕ ኢላ እያ እታ ክሳይ። ኣማራጺ ስለ ዘይኮነት፣ ከምዛ ዝብለኩም ዘለኹ ኣማራጺ ጌርና ነታ ድፋዕ ስግር ንብላ። ሰብ ኣይጸንሓና። ኣብታ በራኽ ልዕሌና ነይራ ንጸጋምና። ኣብኣ ነይርዋ ጸላኢ፣ ግን እንስሳ ግዲ መሲልዎ ኮይኑ ዋላ ሓንቲ ኣይተኮሰልናን። ንሩባ ወሪድና፣ ኣብ ሩባ ወሪድና ሽዑ ጌና እቲ ናይ ቀትሪ ጽምእናስ ኣይረወየን ነይሩ። ኣብ ሩባ ወሪድና ሽዑ ነዛ ጃሎን ኣብኣ ከላ ወዲእናያ። ኢና ድሓር ንቐጽል ተባሂልና ጉዕዞና ንቕጽል። እታ ጎልጎል ፈንጂ ተዘሪኣ ስለ ዝኾነት ንዕና ክንኣቱ ከለና ፈንጂ ኣይነበራን። ትም ኢልና ኢና ኣቲና። ንዕና ምስ ኣተና ግን ሳምራን ህንጻን ደሓር እንድዮም ኣትዮም ንዓና ገንዘብ ሒዞምልና፣ እታ ጎልጎል ፈንጂ ኩላ ተዘሪኣ እታ ንዕና ዝሓለፍና። ብኣ ጌርና ሳምራ በል ንዓ ምርሓና ሕጂ ኢልና መሪሕና፣ ልክዕ ከምዚ መንገዲ ባቡር ቀጢን ትኽ ኢልና ቀጣን፣ ካብታ ቀጣን ሰተት ኢልካ ኣይትኸይድና። እዚኣ፣ ሳምራ መሪሕና ናብኣ ጥው ይብል ኣብታ መጸበዪ። ሕጂ እንታይ እያ ነይራ እታ ኮድ መራኸቢትና ተዘይርስያ ሽት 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 እያ ብኡ። ኣብ መገዲ ሽዑ በዓል ሃብተ ድቢ ዝሓዞም ንዓና ዝቕበሉ ይጸንሑና። ሽት ሽት ይብለኒ፣ ድምጺ ይገብረለይ። ድሓር ተረዲኤዮ ጠጠው ንብል። ድሓር መጺኦም ይቕበሉና። ካብኡ ንሕና ኣሰርሒና፣ እሳቶም ከኣ እንዳመርሑና፣ ንቦታና ኢና ንምለስ። ሕጂ እዚ ደቂቕ መመሸጥ ኣምጺኦም ገለመለ ናተይ ናይ ተወልደን እኮ ሓጺር እዩ ነይሩ። ከምኡ ገይሮም እቲ ቁማልና ኩሉ የልግሱልና። ክዳንና እተን፣ ናይ መካኒክ ዝመስላ ነበራ ተጓሒፈን ሓድሽ ክዳን ሂቦምና፣ ክዳንና ተኸዲንና። ተተሓሒዝና ኩላትና ላዕላይ ምድሃጽ፣ ካብ ላዕላይ ምድሃጽ ታሕታይ ምድሃጽ፣ ካብ ታሕታይ ምድሃጽ መስጊድ ሸኽ ዓሊ ወይ ሳግላ ሸኽ ዓሊ ኣብኣ ምስ በጻሕና እንዳ 52 ወዲ ቀላቲ ዝበሃል ይመስል፣ መራሒ በጠሎን ድዩ መራሒ ሓይሊ፣ እሱ ተቐቢልና ኣብኣ ኮፍ ኣቢሉ፣ ምሳሕ ገይርልና፣ ቡን ኣስቲና። ካብኣ ዘይትርስዓኒ ብቑማል መቸም ተወሪስና ኢና። ክዳንና ርእስና፣ ኣነ እንተወዳእላን ርእስና ደሓን ኢና ኣይንቁም፣ ብዙሕ ኣይንቁምን ኢና። ክዳንና ግን ኣይትረኣዮ እዩ። እዚ ኸኣ ተወልደ ኸኣ ርእሱ ከምዚ እንድሕር ጌርካ ካብ 80 ዘይውሕድ ኢኻ ትወስድ ቁማል። ርእሱ ጀብጀብ እዩ፣ ከይላጸ ተኸልኪሉ። እዚ ታሽሚ እዩ። ሕጂ እቲ ወዲ ቀላቲ ሩባ ክንሕጸብ ምስ ወረድና፣ ሕጂ መሬት እንዳ ኣባሓጎይ ኣለዎ፣ ኣነ ጽቡቅ ገይረ እየ ዝፈልጦ ዋላ እቲ ቦታ። ክዳውንቲ ኣምጺልና፣ ሙባእ ካብ ርእሲ ሓርማዝ ኣምጺልና፣ ሕጂ ሳሙና ኸኣ ተማሊእልና ኣብኡ ክንሕጸብ ምስ ከድና፣ ሕጂ ኣነን ወዲ ኣላን እቲ ስሬና ቆርቢዕ እዩ፣ ተሪር እዩ ብባህሪኡ፣ ቆርቢዕ እዩ ኸኣ። ቁማል ከኣ መሊኡ እዩ። ትም ኢልካ ከምዚ ኢኻ ትገብር፣ ሰብ ኣሎ ኣይትብልን ኢኻ። ኣውጽእ ኣውጽእ ኣቢልና ኣብቲ ገረብ ደርቢና። ሕጂ ወዲ ኣላ ኣብቲ ኣደርቢዋ እንተ ርእይዋ እቲ ማይኻት ቁማል ፈሰኽሰኽ ትብል። ዋዕ፣ ዋይ ኣሕዋተይ። ኣታ ኣበይ ዲኹም ነይርኩም ኢሉና። መን ክምልሰሉ? ኣብ ድሕሪኡ ኣወጻጽኦም ድሕሬና፣ ንሕና ምስ ኣተናሲ ድሕሬና ከኣ ክብገሱ እዩ መደብ ነይሩ በዓል ተወልደ። ልክዕ በታ መንገዲ ንሶም ዝኸድዋ ወሪድና ናብ ክሳድ ዓጋማት ምስ ኣምራሕና፣ ተኺልና ህንጻ ቀዳማይ እዩ ዝመርሕ ነይሩ። ድሕሪኡ ኣነ ነይረ፣ ድሕረይ ከኣኒ ምስግና ነይሩ። ልክዕ፣ ዘይንፈልጦ ዝነበርና፣ ቀትሪ እውን ክሽፍ ዝወዓልናዮ ዘይነበሮ። ቀትርስ ክንከታተላ ኢና ውዒልና እታ ንኸደላ መንገዲ። እዚ ግን ዘይንፈልጦ ምስ ጸልመተ፣ ነቲ ቦታ ብምሉኡ ጸላኢ ሒዝዎ ጸኒሕና። ከይረኣናዮ ኸኣ ኣብ ማእከል ጸላኢ ኣቲና። ኣብኣ ከሎና ጸጥ ኢልና ክንዛረብ ኣይንኽእልን ኢና። ኣብኣ ከሎና ከምዛ ተረዳዳእና፣ ሪትለስ ጌርና፣ ቀስ ኢልና ካብቲ ማእከል እቲ ጸላኢ ደቂስዎ ዝነበረ ቦታታት፣ ወጺና። ወጺና ተኺልና ቁልቁለት ሒዝና ኣብታ ዝነበርናዮ ዓዲ ብዑር ተመሊስና። ልክዕ ዝተመለስናላ መዓልቲ ንሕና ጸላኢ ሕጂ ሰሚዕና ኣሎ ዝብል ግምት ነይርና። ገልጠምጠም ኢልና ክንወርድ ከለና ሰሚዕና ኣሎ ዝብል ግምት ሒዝና፣ ልክዕ ምስታ ንሕና ክስታይ ዝገበርናያ ዝደየብናያ ንዓዲ ብዑር ኣብ ሓደ ጫካ በለስ ኣቲና ማለት እዩ፣ ብዙሕ ኣይከድናን። ብዓርጎሎ ዝወረደ ጸላኢ መጺና። ብዓርጎሎ ዝወረደ ጸላኢ ልክዕ ተሰሪዑ ናባና ገጹ ምስ መጸ፣ ሕጂ ከም ተረኣና ጥራይ ገሚትና ንሕና። ጸላእስ ፈሊጥና ኣሎ ማለት እዩ፣ ክፍትሸና እዩ። ነዚ በለስ እውን ክፍትሾ ክእል እዩ ገለ ኢልና ሓሲብና። ብዝኾነ ኣብ ጫካ በለስ ኣቲና ኣስቂጥና። ድሕሪ ክንደይ ግን፣ ኣነ መልእኽቲ ንብጾትና ክሕብር ስለ ዘለኒ፣ ብንዮ ኸኣ ጽበዩና ስለ ዘለዉ፣ በጠበጥ በጠበጥ እንዳኸድኩ ኣብ ከራኽበኒ ዝኽእል ቦታ ወፅየ፣ ጸላኢ ከዓኒ ብጸጋማይ ወገን ዘሎ ኩጀት ኣብኡ ውዒሉ፣ ኣነ ከዓኒ ብየማን ወገን ዘሎ ወፅየ ካብ ብጾተይ መልእኽቲ ከም ዘይሰለጠናን ጸላኢ ኣኽቢብና ከም ዘሎን ኣብ ሕማቕ ኩነታት ከም ዘለናን ሓበሬታ ሂበ ማለት እዩ። ዝኾነ ኣይረኣዩና፣ ክስታይ ኣይገበሩና። ንምሸቱ ንሶም ንቦታኦም ተመሊሶም፣ ንሕና ኸዓ ናብቶም ውድባትና ኸይድና ከም ተመለስና፣ ስራሕና ኸዓ ኣብዚ ኮይንና ክንቅጽል ምዃንና ሓቢርናዮም። ቀጺላ ኣብ መንጎ ግንባር ጊንዳዕን ድርፎን ዝርከብ ጫካታት ብምእታው ንልዕሊ ሓደ ዓመት ናይ ጸላኢ ኩነታት ብደቂቕ እናሓበረት ክሳብ መዓልቲ ናጽነት ኣብ ውሽጢ መስመር ጸላኢ ጸንሐት። እቲ ስራሕ ብድሕሪ እዚ እንዳሰፍሐ እዩ ኸይዱ ማለት እዩ። እቲ ውድባትና እንዳስፋሕፋሕናዮም ከድና፣ ዝያዳ እቲ ኣመጋግባና ከዓኒ ካብቲ ዝነበሮ ናብ እንዳ ክልተ ስድራ ቤት ተጋዳልቲ ነይሮም፣ እንዳ ተስፋይ፣ እንዳ ኣቦይ ሓጎስ ዝበሃሉን እንዳ ብርሃነ፣ እንዳ ወዲ ረቢ ዝበሃሉን ክልቲኦም ካብቶም ቀንዲ ውድባትና ስለ ዝኾኑ፣ እዚኣቶም እዚኦም ሕጂ ምግቢ ክገብሩልና፣ ንሕና ኸዓ ገንዘብ ክንቦም ገዚኦም ካብ ነፋሲት ኣምፂኦም ቅጫ ክስንክቱልና ተሰማሚዕና። ሕጂ እዞም ስድራ እዚኦም እተን ኣዴታት ፈሊጠን፣ እቶም ስድራ ብምልኦም ፈሊጦም ንሕና ኣብዚ ከም ዘለና ነጊሮሞን። ሕጂ ኩሉ ግዜ እዚአን ምግቢ ይገብራልና። ካብ ኣስመራ ኸዓ ጸባ ዝኒዶ ገዚእና ንሕና ሽኮርን ጸባን ካብኡ ንገዝእ። እዞም ውድባት እዚኣቶም ሕጂ ሰፊሕ እዩ ነይሩ እቲ ሓበሬታ ማለት እዩ። ክሳብ ናይ ማእከል ኣስመራ ከቢድ ብረትና ዝሃርሞ ዝነበረ እንታይ ዕላማ ይወቅዕ ኣሎ ድዩ ኣይወቅዕን፣ ነዚ ተሓሕዛ ጸላኢ ጥራይ ዘይኮነ፣ ክሳብ ኣስመራ ዘሎ ሓበሬታታት፣ ክሳብ ግንባር ደቀ ምሓረ ምስ ከደ እውን ኣብ ግንባር ደቀ ምሓረ እንታይ ይግበር ኣሎ ከይተረፈ ሙሉእ ሓበሬታ ናይ ሰራዊት ንህብ ነርና ማለት እዩ። ዳሕራይ ድሕሪ ሰለስተ ኣርባዕተ መዓልቲ መፂኦም እታ ልክዕ እታ ኣወዳድባ ናይ ክሪንታት፣ ብሬድዮ ገይሮምላ እወሳ ስለ ዝኾነት ካብታ ሸዓ መዓልቲ ሒዝና ስጋብ ናጽነት ኣሎ ዝተባሃለ ምትሕብባር፣ ከይቋረጽና ለይትን መዓልትን ብሓንሳብ ንሰርሕ ነይራ ምሳታቶም። ከቢድ ብረት ክትኩስ ከሎ ምሳላት ዝነበረ ዘርኣ ብሩኽ መዓልታዊ ዝሕበርና ሰራዊት ከም ዝብለካ ዘለኹ ኣብ ኣስመራ ዝገብሮ ዝነበረ ሳዕቤን ከዓ መዓልታዊ ይሕበረና ነይሩ እዩ። ኣብ ሲቪል ድዩ ወዲቑ፣ ንጸላኢ ድዩ ቀቲሉ፣ ዋላ ራንወይ ድዩ ሃሪሙ፣ ራንወይ በሻዕ እዩ ዘብሎ ነይሩ። ቀጻሊ እየን ዝዕርየ ነይረን። ዋላ በዛ ዓዲ ረሰ እውን ነይሩ፣ ናቱ እኳ ኣፍልጦ ኣይነበረናን። ዋላ ንሱ ናቱ እውን ክኾን ይኽእል እዩ። እቲ ሓበሬታ ናይ ኩሎም ክኾን ይኽእል እዩ። ናይ ክልቲኡ ብረት ክኾን ይኽእል እዩ። ከምኢታቶም ብዙሕ ነገራት ይግበር ነይሩ እዩ እቲ ግንባር። ንሳቶም ስራሕ ግን ከምዚ ክገልጾ ጸንሐ እዩ፣ ብዙሕ ነገር እዩ ተሰሪሑ። 91 ንኣቱ ናቶም ሓበሬታ ጸጊብና ኢና መጺና። እቶም ውድባትና ክሳብ ኣስመራ ዝኣትዉ ዝነበሩ ቀንዲ ሕጂ ብርሃነ ወዲ ረብን ተስፋይን እዮም ነይሮም። ብፍላይ ብርሃነ ሕጂ ዳርጋ ንሕና ንፈልጦ ኩሉ ፈልጦ ነይሩ። ኣዝዩ በሊሕ ንፉዕ ስለ ዝነበረ፣ ምስጢራዊ ስለ ዝነበረ፣ ተስፋይ ቁሩብ ውዑይ ይብል ስለ ዝነበረ፣ ክልቲኦም ሓደ እኳ ተነበሩ፣ ዝያዳ ግን ብርሃነ እቲ ንሕና ንፈልጦ ነገር ንልእኮ ስለ ዝነበርና ኩሉ ነገር ይፈልጥ ነይሩ ማለት እዩ። ኣቦኡ ተጋዳላይ ነይሩ፣ ሳብ መራሕ ሓይሊ በጺሑ፣ ዋላ ድሃይ ኣቦኡ እውን ኣዝዩ ኩሉ ግዜ ሓተና ስለ ዝነበረ፣ ንሕና ሓቲትና፣ ከመይ ኣሎ ድሃይ ናይ ኣቦኡ ኢልና ሓቲትና፣ ብንዮ ግን በዓል ያዕቆብ ከም ተሰውአ ፈሊጥና ማለት እዩ። ንዑ ክንነግሮ ይደለናን፣ ኣቦኡ ከም ዘሎን ኣበርቲዑ ክሰርሕ ከም ዘለዎን ጌርና ኸዓ ነስርሖ ነርና ማለት እዩ። ኣዴስ ካልኡ፣ ፀሃይቱ ሰይቲ ወዲ ረቢ፣ እዚአን ከዓኒ ከይተሓለላ ምስ ሃና፣ ሃና እዛ ሰይቲ ህንፃ፣ ሰይቲ ብጻይና ዝበልናያ፣ ፍረወይኒ፣ ክዳውንቲ ናይ ብጾትና ሓጺበን፣ መግቦም ወሲደን፣ ኣብዚ ናይ ጸባ ኒዶ ኣብኡ ሻሂ ኣፍሊሐን ዓሺገን እንዳወሰዳ እየን ኣጽኒሐንኦም ነቶም ብጾትና። ኣብዚ ሩባ እዚ ከዓኒ ኣቐዲመ ጠቒሰ ከባቢ 24 እዮም ነይሮም ውድባት። ዓቕሞም ክፈላለ ኽእል፣ ኣዋዳድባ ግዜ ክፈላለ ኽእል። በዓል ብርሃነ ወዲ ረቢ፣ በዓል በኺት፣ በዓል ኣብራሂም ካብ 86 ጀሚሮም እዮም ወዲ ረቢ ብርሃነ ተወዲቡ። በዓል በኺትን በዓል ኣብራሂምን ግን ቅድመይ እዮም ከማን ብዘየጋንኑ። ስራሕና ሲ፣ ዳርጋ ምስ ክሻፋ ደደይ ኮይኑ ትዕላልና ኣብ ነንሕድሕድናስ ትዕላል ዳርጋ ተወዲኡ እዩ። ዕላል ኣይነበረናን። ሓደ ሓደ ግዜ ህንፃ መስሓቕ እዩ ነይሩ። ድሓር ህንፃ ምስ ኣተወና፣ ህንፃ የስሕቐና። ካልእ ከዓ ህንፃ እንታይ ነይርዎ፣ ናይ ምስኣል ሆቢ ነይርዎ፣ ድልየት ነይርዎ። እቲ ንሱ ዝስእሎ ብጣዕሚ ኣዝዩ ጽቡቕ ስእሊ ይስእል ነይሩ። ሕጂ ኣብ ምንታይ ከዓ ዝስእል? ኣብታ ሽጋራ ናይ ኢድያል ንውድኣላ ባኮ፣ ታባኮ ከፊቱ ካብ ተወልደ ርሳስ ፒሮ ወሲዱ ኣብኡ እዩ ዝስእል። እቲ ዝስእሎ ስእሊ ግን ኣዝዩ ጽቡቕ ስእሊ እዩ። ስለዚ ኣብ ምዝንጋዕ እውን ዓቢ ተራ ነይርዎ እዩ ህንጻ። ብጀካ እዚ ኣብ መገዲ ዝነበሮ ብልጫ ካልኦት ኩላህና ተጨፍሊቕና ክንዲ ህንጻ ኣይንመጽን ኢና ኣብ መገዲ። መጀመርያ ህንጻ ዕዋንኬል እዩ ዝበሃል። ኣዝዩ ትኩር እዩ። ኣብዚ ኣባል ስለያ ኮይኑ ክሰርሕ እዩ ንዓይ ጸኒሕኒ ከም ሰብ ኣብኣ እያ እታ ሌላና። ሕጂ ህንጻ ብጀካ ሰሓቕ፣ ጸወታ፣ ዋዛ ዝኾነ ነገር ክፍኣት የብሉን ገርመካ። ሰሪሑ ከኣ ኣይደክምን እዩ፣ ከይዱ ይደክምን እዩ። ትኩር እዩ ከኣ ብዙሕ ተዛራባይ ኣይኮነን ኣብ ስራሕ። ትም ኢሉ ይሰምዕ፣ የስተብህል፣ የስተውዕል እዩ። ከምኡ ስለ ዝኾነ እዩ ከኣ መገዲ ኣነ የጋገን እንድየ፣ እሱ ኸኣ ካባይ ትገደድ እዩ። ጸልማት ምድሪ በዚኣ እንዲና ከይድና፣ በዚኣ ኣይኮናን ይብለካ፣ ይእርመካ እዩ። እቲ ብልጫ ናቱ ማለት እዩ፣ ምስቲ ናይ ስራሕ ስለያ ዝኸይድ። እዞም ዝረኣኽዮም ሰባት ንሃና ጓልና ዝደለዩ እዮም። ሕራይ ጽቡቕ። መን ደኣ ኮይኖም? ንሃና ካብዞም ደቂ ሓደ ደልይዋ ኣሎ። ካበየኖት ደቂ? ካብዞም ደቅኺ ኣብዚ ጣሻ ዝነብሩ ዝነበሩ፣ ትቕልብኦም እኳ ዝነበርኪ። እዞም በዓል ምስግና? ዋ። ካብኦም ደኣ መን እዮም? እቲ ህንጻ ዝብልዎ። ወይ ዝግናይ። ወድና ህንጻ ካብቶም ዓመት መመላእታ ዝቐለቡና ስድራ ጀጋኑ እንዳ ኣቦይ ሓጎስ ሃና ንዓኣ ዝምርዖ ስለ ዝበለና፣ ዋእ። በል፣ ምስ ቤተሰብ ክንመክር ኢለዮ። ትብጻሕኩም በልዎ። ህንጻ ረኺብና ደኣ እንታይ ዓይንና ክንሓሲ? እታ ጓልና ኸኣ ትሕተ እዩ ዘምጽኦ እንድዩ። እዚ ደኣ ተማርጸሉ ዲኻ? ወላ ሓደ ኸኣ ዝተወደአ ነገር የለን። እንተ ስድራ ግን ተሓቲቶም እዮም። ቅድሚ ስድራ ደኣ ተሓቲትኪ ከይትኾኒ? ዋይና ጤባ። ከይሓባእኺ ዶ ክነግረኪ? እዚ ክትሕጸዮ ትበሃሊ ዘለኺ ተጋዳላይ ዶ ኣይኮነን? ተጋዳላይ እወ። ምሽ ህንጻ እዩ ሽሙ? ህንጻ እወ በሃል። ወይ ጉድ! ሽሙ ከይተረፈ ኢኺ ኣጽኒዕክዮ። ኣቲ ሽሙ ኣይኮነን ታሪኹ። ካብ ቀደም ተስዓታት ኣትሒዝኩም ከም ትፋለጡ እውን ጽቡቕ ገይረ እፈልጥ። ጽቡቕ ኣለኺ። ኣብ ተስዓታት እኮ ኣብዚ እዩ ነይሩ። ግና ሽዑ እውን እንተኾነ ሓደ ክልተ ለይቲ እየ ርእየ እምበር፣ ዋእ፣ ኣይዝክሮ እኳ። ወይ ለይቲ! ብለይቲ ርኢኽዮ። እሞ ኸኣ ዘይትፈልጥዮ። ሕጂ ኸኣ ክትሕጸዮ። ከመይ ከመይ ደኣ ኣሎ እዚ ነገር ኣዳኒ? ኣነ ከምዛ ዝብለኪ እያ። ብዓይነይ ኣይረኣኹ ኣይተዛረብኩ። ሓደ ለይቲ በዓል ተስፋይ ሓወይ ምስ ብርሃነ ወዲ ረቢ ኮይኖም ንገዛ መጺኦም። ሽዑ ብሽሙ ክጽውዖ ከሎ ዝከረኒ። ኣነስ ብእውነት ብምንታይ እሞ ክምዕለልኪ? ኣየዕለልኩ ኣይተዛረብኩ። ኣቲ ደሓን ከነሕጽሮ። ሕጂ ክትሕጸዮ ወሲንኪ ዲኺ? እወ። እዋ። እንታይ ርኢኺ? ዝረኣኽዎ የብለይ። ግና እታ ለይቲ ምሳና ዝተደረሩላሲ ዓይኑ ስርቕ ኣቢሉ ክርእየኒ ከሎስ እሳስ ዘይትርስዓኒ። ፋሕ ኢላ። ብጻይ ህንጻ ዕቑባ ሚካኤል ኣብ 1992 ምስታ ኣብ ዱርፎ ዝተላለያ ሃና ሓጎስ ኪዳነ ዝተባህለት ጎርዞ ቃል ኪዳን ኣሲሩ ክልተ ቆልዑ ወሊዶም። ድሕሪ ናጽነት ብጻይ ህንጻ ኣባል ወተሃደራዊ ስለያ ሚኒስትሪ ምክልኻል ኮይኑ ኣብ ሳሕል ናቕፋ እዩ ነይሩ። ኣብ ለካቲት 1999 ብስራሕ ምስ ብጾቱ ብመኪና ካብ ሮራ ባቕላ ናብ እንድላል ናቕፋ በጺሖም እናተመልሱ በቶም ኣብ ኤርትራ ሃይማኖታዊ ውግእ ክውልዑ ዝደልዩ ዝነበሩ ጥሩፋት ግብረ ሽበራውያን ጉጅለታት ብዝቐበርዎ ፈንጂ መኪና ተሃሪሙ ኣብ እንድላል ናቕፋ ብጅግንነት ተሰዊኡ። መስዋእቲ ናይ ህንጻ ዕቑባንኪኤል ኣብ ትሕቲ ምክልኻል ወታደራዊ ስለያ እዩ ነይሩ። ኣብ ከባቢ ናቕፋ ኣብ ሮራ ሓባብ ኣብኡ ዝነበሩ ወታደራዊ ስለያ ሓላፊኦም ወዲ ሸጓዕ እዩ ነይሩ። ኣብኡ ብስራሕ ክንቀሳቐሱ ከለዉ ካብ ባቕላ ንእንድላል ተንቀሳቒሶም ምስ ምምሕዳር ናይቲ ከባቢ፣ እታ መኪና እውን ናይ ምምሕዳር መኪና እያ ነይራ። ናይ ንግሆ ከይዶም ሰሪሖም ክምለሱ ከለዉ እቲ ሓደጋ ኣጋጢምዎም ማለት እዩ። ብድሕሪኡ ፈንጂ ከም ዝሓለፉ ፈሊጠን ፈንጂ ገይረናሎም። ኣብቲ ግዜ እቲ ዝንቀሳቐሱ ዝነበሩ ተቃወምቲ ጅሃድ ዝበሃሉ፣ ብድሕሪኡ እቲ ሓደጋ ኣጋጢምዎም ማለት እዩ። ከም ክስታይ ኣብኡ ዝነበሩ ክልተ ተጋደልቲ ህንጻ ካልኣይ ማለት እዩ። መሓመድ ሽሙ ዝተባህለ ካልኣይ ምስኡ ከም ዝተሰውአ፣ ክልተ ኸኣ ገባር ህይወቶም ከም ዝሓለፈ ኣብቲ ግዜ እቲ ማለት እዩ። ዓሊ ኣድም መሓመድ ሂቡ ዝበሃል ከኣ ከም ተወግአ ዝያዳ ሕጂ ንሱ እቲ ሓበሬታ ካብኡ ኢና ረኺብናዮ። ኣብቲ ግዜ እቲ ግን ከም ዕላል ዝነበረ፣ ህንጻ ኣብ ውሽጢ ምስቶም ሓለፍቲ ኣትዩ ከም ዝነበረ፣ ኣብ መንገዲ ሓንቲ ገባር ከም ዝረኸቡ እሞ ሰበይቲ ህንጻ ወሪዱ ንዓኣ ኣብኡ እትዩ ንሱ ብድሕሪት ከም ተሰቕለ ንሳ ከም ደሓነት ህንጻ ከዓ ከም ተሰውአ። ህንጻ ተሰዊኡ ምስ በሉኒ ሕጂ ንኮረንፎት ኣብኣ ረኺብዮ ኣሳዋ ናይ ህንጻ። ዋ፣ ህንጻ ኢልኒ። መንኪና ቶዮታ ገይሮም ሓምሻይ ርእሱ ካብ ናቕፋ ንእንድላል ክወፁ ከለዉ ፈንጂ ናይ ጅሃድ እዩ ረኺቦም ኢሉ። ጎይና ኸዓኒ ተርከብናዮምና ኣየርከብናዮምኒ ተሰዊኦም።